እንታይ እያ እዚኣ ዲቦራ? እቲኣ ኣብኡ ዘላ እንታይ እያ? ንሳ። እወ፣ እንታይ እያ ንሳ? ዘራፍ። ዘራፍ፣ ንፍዕቲ። እዚ ትግርኛ ክንመሃር ጌርናዮ፣ ናይ ትግርኛ ፊደላት ብዘራፍ ጌርና ማለት እዩ። ከም በ፣ ሰ፣ ኸ፣ ከ፣ ዐ፣ ሽዑ ከዓ ሕብርታት ከዓ ትመሃሩ። ኩሉ ፊደላት ትግርኛ። ኩሉ ፊደላት ትግርኛ ከዓ ትመሃሩ። ትመሃሩ። እንስሳ ከዓ፣ ሓንቲ እንስሳ ከዓ ብኣጊትኩም ትመሃሩ። ዘራፍ እንስሳ ትሰርሑ በቲአን ፓዝል ጌርኩም። ኣብ መወዳእታ ከዓኒ ሕብርታት ከዓ ዝተፈላለየ ሕብሪ ኣለዎ። ሕብርታት ከዓ ትመሃሩ ማለት እዩ። እስከ ርእየና ሕጂ እተን ፊደላት ትግርኛ። በ ኣበይ ኣላ? ከ ኣበይ ኣላ? ዓይን ኣበይ ኣላ? እወ፣ ቀይሕ ኣበይ ኣላ? ቀይሕ ሕብሪ ነቲ ዘራፍ። እወ፣ እዚ ትሪእዎ ዘለኹም ፊደላት ትግርኛ ንህፃናት ካብ 0 ክሳብ 3 ዓመት ንዘለዉ ቆልዑ ፊደላት ትግርኛ ክትምህሩሉ ትኽእሉ። ፊደላት እናመሃርኩም ከዓ ብኡ ጌርኩም ከዓ ሕብርታት ከዓ ክትምህርዎም ትኽእሉ። ኣብቲኣ ዘራፍ ዘሎ ሕብርታት ብኡ ጌርኩም ከዓኒ ሓንቲ እንስሳ ከዓ ዘራፍ ትበሃል እንስሳ ከዓ ክትምህርዎም ትኽእሉ። ንእግረ መገድኹም ከዓ እንስሳ ዘገዳም፣ እንስሳ ዘቤት ዝብል ሓሳባት እውን ንደቅኹም ክትምህሩ ትኽእሉ ኢኹም። ስለዚ እዚኣ ፓዝል ብፊደላት ትግርኛ ጌርና፣ ብክልተ ፊደላት ትግርኛ ኢና ተጠቒምና ዘለና። በ፣ ቡ፣ ሰ፣ ሱ፣ ሸ፣ ሹ ዝብላ ከክልተ ጥራይ ኢና ጌርና ተጠቒምና ማለት እዩ። እወ፣ ወዲቓ፣ ወዲቓ። ፊደላት ትግርኛ ብፓዝል ጌርና ዝሰራሕናየን ካብ 0 ዓመት ክሳብ 3 ዓመት ንህፃናት ክትምህሩለን ትኽእሉ። ኣብዚኣ ፓዝል እዚኣ ሰለስተ ወይ ኣርባዕተ ትምህርቲ ንደቅና ክንምህሮም ንኽእል። ብኣ ምኽንያት ጌርና ሓደ ፊደላት ትግርኛ ንምህሮም፣ ካልኣይ ሕብርታት ክንምህሮም ንኽእል ብኣ ጌርና፣ ሳልሳይ ከዓኒ ብዛዕባ እንስሳ ዘገዳምን እንስሳ ዘቤትን ኢልና ከዓኒ ዘራፍ ናይ በረኻ ወይ ከዓ እንስሳ ዘገዳም ምዃና ከዓ ንእግረ መገድና ክንምህሮም ንኽእል ኢና ማለት እዩ። ስለዚ ክትእዝዙ ተደሊኹም ቴሌፎን ኣብ ታሕቲ ክገድፈልኩም እየ፣ ኢሜይል ክገድፈልኩም እየ፣ ክትረኽቡኒ ትኽእሉ ኢኹም። ዲበይ፣ ዲበይ፣ እዚኣ እንታይ እዚኣ ሒዝካ ዘለኺ? ዘራፍ፣ ንፍዕቲ። ኣብቲኣ ዘራፍ እንታይ ተፃሒፉ ኣሎ? በ። ሱቕ። ሰ። እወ፣ ሰ። ደ። ዲቦራ። ደ ዲቦራ። ዐ። ዐ። ኤሊም። ሐ ሓርማዝ። ለ ልዋም። ዮ ዮስያስ። ኸ መለኸት። እወ፣ ሕጂ እዚአን እንታይ እየን? እንታይ እየን ዲቦራ እዚአን ኩለን? ፊደላት ትግርኛ። እንታይ እያ እዚኣ ዲቦራ? እቲኣ ኣብኡ ዘላ እንታይ እያ? እወ፣ እንታይ እያ ንሳ? ዘራፍ፣ ንፍዕቲ።